ሰላም ሰብ ርሑቕን ቀረባን፣ ጥበባትና ብመስኮት ሰማ ኣቢሉ ናባኹም ይዛሪ። መደብና ከም ስሩዕ ሒዝና ነዚ ፕሮግራም መቐጸልታ ክንገብረሉ ብውሑድ ጻዕሪ ኣብ መፈጸምታ በጺሕና። ቀዳማይ ስራሕና ብስነ ጥበባዊ ኣብርሃም ገብረሃዋርያኣብ ንጅምር። እምበኣርከስ፣ እዚ መደብ እዚ መደብ ዕላል ጥበባት ኮይኑ፣ ንፍሉይ ተውህቦ ዘለዎም መንእሰያት ኣብ ስቱድዮ ዓዲምና ሓሳባቶምን ክእለቶምን ከካፍሉና እንዕድመሉ መድረኽ እዩ። ካባኹም ካብ ተዓዘብትና ንመደብና ይኹን ንዕዱማትና ሃናጺ ዝበልኩሞም ርእይቶን ነቐፌታን መገድና ኣቢልኩም ከተብጽሑሎም በዚ ኣጋጣሚ ንምሕጸን። ንሎማዓንቲ ኣብ ስቱድዮ ዓዲመዮ ዘለኹ ስነ ጥበባዊ ማሕለኻታት ስደትን ከርበትበትን ሰጊሩ ሚዛን እምነት እትብል ድርሰት ዝበቕዐ፣ ኣብ ሶሻል ሚድያ እውን ብመሃርትን ኣዘናጋዕትን ዝኾኑ ጽሑፋት ከምኡውን ተንቀሳቓሲ ስእሊ ኣቓልቦ ብዙሓት ዝረኸበ ስነ ጥበባዊ ኣብርሃም ገብረሃዋርያኣብ እዩ። ኣቢ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ክቡራት ተዓዘብትና፣ እምበኣርከስ ንዕዱምና ናይ እንኳዕ ደሓን መጻኻ መልእኽቲ ክንህብ ከለና፣ ንዓኹም እውን ነዚ መደብዚ ብህድኣትን ትዕግስትን ክትከታተልዎ ሰናይ ምንዮትና እዩ። ሰናይ ምክትታል። ሕራይ እምበኣር፣ ደጊመ ደጋጊመ ንዕድመና ኣኽቢርካ ኣብዚ ስቱድዮ ምምጻኻ ብስመይን ብስም ኣባላት ሶማ ፕሮዳክሽን ብስም ተዓዘብትን ከመስግነካ ይፈቱ። ቀጺለ ናብ ዘለኒ ሕቶታት እየ ክኣቱ። ኣቢ፣ ፈላሚት ጥበብካ ኢልካ ወይ ከኣ ብርዒ ጥበብ ክትቀምስ ኢልካ ዝፈተንካላ ዕለት ብኸመይ ትዝክራ? መኣስን ኣበይን ማለት እዩ? እታ መጀመርታ ብጣዕሚ ብጣዕሚ የመስግነኩም ነዚ ዕድመ እዚ ኣኽቢርኩም ኣብዚ ምጽዋዕኩም፣ ንዓኻን ንመሳርሕትኻን ካብ ልበይ የመስግን። ቀጺለ ናብታ ሕቶኻ ክኣቱ፣ ብጣዕሚ ትምህርትኩ ኣብ ልክዕ ኣይዝክሮን እየ። ኣብ ራብዓይ ክፍሊ ሓሙሻይ ክፍሊ እንዳተምሃርኩ ከለኹ እዩ። ከምዚ መጽሓፍቲ የንብብ ነይረ፣ ከምዚ ዕኮት፣ ሃይለን ተኽለን ገለመለ ዝብል። ኣብ ገዛ ከከይደ ኩሉ ግዜስ ከምዚ ብኣክሽን ከምዚ ኣባይ ዘጋጥም ዘሎ ኮይኑ ይስምዓኒ ነይሩ፣ ከምዚ ሓቀኛ ዛንታ። ሕጂ ካብኡ እዩ ጀሚሩ እቲ ብዝሒ ምንባብ፣ እቲ ምጽሓፍ ክብል ይኽእል። ሕራይ እምበኣር ኣቢ፣ ኣጋጣሚ እኮ ካብ እታ መልስኻ እየ እታ ካልኣይቲ ሕቶ ክወልዳ። እቲ ጥበብ ከም ዝርድኣኒ ብዙሓት ሰባት በብናቶም ኣገላልጻ እዮም ዝገልጽዎ። ጥበብ ተውህቦ ድዩስ ወይ ብድልየትካ ከተበግሶ ትኽእል ኢኻ? ከምዚ ተውህቦ ኣሊካ ዲኻ ትሰርሓሉስ ወይ ብድልየትካ ኣበጊስካ ስነ ጥበባዊ ክትኮን ትኽእል ኢኻ? ብናተይ ርድኢት እኳ ተውህቦ እንደገና ከዓ ከም ተወሳኺ ትምህርቲ ከድልዮ ኣሎ ወይ ከዓ ድልየት ማለት እዩ። ሓደ ሰብ ድልየት እንዳሃለዎ ከሎ ተውህቦ እንድሕር ዘይብሉ ኮይኑ ክሰርሕ ይኽእል ማለት ግን ኣይኮነን። ስለዚ ኣነ ብናተይ ርእይቶ ማለት እዩ ከምዚ ተውህቦ ማለት እዩ። ትምህርቲ ተወሲኽካ ኣሎ ከዓ ኣዝዩ ዝበለፀ ነገር እዩ ዝብል ርድኢት ኣለኒ። ኦኬ፣ ኣቢ፣ ሕቶታትና ገና ቀጻሊ እዩ ዘሎ ምሳኻ። ቀንዲ ድፍኢት እሞ ኸዓ ኣብቲ ንሃገር እስራኤል ኣጋይሽ ኢና ነይርና። ኣብቲ እዋን ነዛ መጽሓፍ ክትጽሕፍ ከለኻ ቀንዲ ድፍኢት ዝሃበካ ረቋሒታት ሚዛን እምነት ክትጽሕፍ እንታይ እዩ? ካብ ምንታይ ተበጊስካ ኢኻ ጽሒፍካዮ? መጀመርታ ኣብ ኤርትራ ከለኹ ከምዚ ድልየት ነይሩኒ መጽሓፍ ክጽሕፍ። ኣብ እዚ ናይ ሕመረት ሃማደኤ ይመሃር ነይረ ቁሩብ። ድልየት ነይሩኒ ክጽሕፍ፣ ኣጋጣሚ ግን እቲ ግዜ ኣይበጻሕክዎን፣ ንስደት ኣምሪሐ ማለት እዩ። ኣብ ስደት ምስ መጻእኩ ከኣ ከምኡ ድልየት ነይሩኒ። ከም ኣጋጣሚ ኮይኑ ግን ሓደ መዓልቲ ተፈጢሩ ማለት እዩ፣ ነዛ መጽሓፍ ክጽሕፍ ኮይኑ ከኣ ጽሒፈያ። ብጣዕሚ ደስ ዘብል እዩ። ምኽንያቱ እቲ ቀንዲ ንዓይ ምጽሓፍካ ዘይኮነ ገሪምኒ፣ እዛ መጽሓፍ እዚኣ ዳርጋ ክትጸሓፍ ከላስ ኣብቲ ንኽንነብር ኢልና ጻዕርታት እንዝረበሉ ዝነበርና ኣብ ሃገረ እስራኤል ብብዝሒ ጸገማት ነይርና ከም ስደተኛታት። ጥበብ ግን ካብ ውሽጥኻ ክምንጩ ከሎ ሓይሉ ዲኖሞ ይበሃል። ንዓኻ ከመይ ኮንካ ረኺብካዮ? ኣብቲ ትጽሕፈሉስ ትስልቹ ዶ ኔርካ ወይ ከኣ ትህኪት ይረኣየካ ዶ ኔሩስ ወይስ መኣስ ይዛዝመልካ ኢኻ ትሰርሕ ኔርካ? እወ፣ ሕልሚ ነይሩና ኩሉ ግዜ በቃ ክጽሕፍ ጥራይ ዘይኮነስ እቲ ኣብ ልበይ ዘሎ ነገራት ከውጽኦ ማለት እዩ። ብጽሑፍ ኣሰንየ ዝኾነ ዝረኣኽዎ ነገር በቃ ኣብ ውሽጠይ ይስንዶ እየ። ከም ኣጋጣሚ ኮይኑ ወረቐት ኣብ ተመላእኹሉ ድማ ይጽሕፍ ማለት እዩ። ሕጂ ኩሉ ኩሉ ግዜ ከምኡታት ይጽሕፍ ነይረ። ኣብ ድቃሰይ፣ ኣብ ጎደና ክኸይድ ከለኹ፣ ኣብ ጽምዋ ነገራት ገለ መለ ከምኡ ደስ ይብለኒ ክጽሕፍ ማለት እዩ። ዳርጋ ሓሙሽተ ወርሒ ገለ መለ ወሲዳትለይ፣ ዳርጋ ምስ ተወድአ ማለት፣ ክብላ ከለኹ ብዙሕ ተስፋ ዘቑርጹ ሰባት ነይሮም ማለት እዩ። ግን በቃ እቲ ድልየት ይደፍኣኒ ግዲ ነይሩ፣ ክጽሕፋ ኢለ በቃ ተበጊሰ ማለት እዩ። ብዙሓት ሰባት እውን ዘተባብዑኒ ነይሮም። ንእግረ መገደይ ከመስግኖም ይደሊ። ሕራይ እምበኣር ክቡራት ተዓዘብትና፣ ነዛ ሓጻር መሰጋገሪ ብስነ ጥበባዊ ከሰተ ተስፋዝጊ ባምብል ሕጂ ዶ ጸሊኤያ ትብል ዘርእስታ ግጥሚ ከነጋብዘኩም ኢና። ድሕሪ እዛ ግጥሚ ናብ ዕላልና ክንምለስ ኢና። ሰናይ ምክትታል። ሕጂ ዶ ጸሊኤያ? ኣብዛ ኣድማስ ዘገምታን ነብሮ ልቕብቃብ ጽባቐ ኮይንወን ቁንጣሮ። መዓስ ብኸመይ ኣሻባ በጺሓቶ ከም በገና ዳዊት እንለበይ ቃንያቶ። ኣቕሊበላ ኣብ ዙርያይ ዘንብያ ኣብቲ ኸውታ ለይቲ ብኢድካ ዘይትድሰስ ኣምሳል መላእኽቲ ኮን ከዋኽብትን ሰማይ ንሳ ድማ ኣብቲ ድነ በረሃ ውሃው ኣቢላቶስ መንፈሰይ ቀሲኒ ኣሕሊማትኒ። ቃንዛ ውሽጠይ ዛይዱ መንፈሰይ ተሃንዲዱ ኣብ ሕልሚ እንሳፊፈ ካብ ውሽጠይ ሸፊተ ሽዑ ከፍቅራ ተገዲደ። ኣፍቂረያ በቃ ኣፍቅር ቢለያ ኣብ ልበይ ፈሊሳ ግዜያት ሓሊፉ ብጥጅእታ ጽላል ክኾና ኸተዕርፍ ሓዚአላ ቦታ ኩሉ እንትና ኢለ ካልአይቲ ደይ ሰሚያ ሰሚያ ኣይቆትሊ ምሕሩ ቃላታ ብሽፍኑ ከመይ ኢለ ምኽቐብጣ ፍቕሪ ደቕበጽ ኮይኑ መሊሱ እኳ ደኣ ወሲኹ ፍቕራ ጥጢዑ ሸዊደ ጉዕዞ ባህጊ ልበይ ንምጻእ ተስፋ ገይረ መንኪደ ተተስፍየወ ምቁር ተስፋ የግዳ ውልቲ ምቕናይ ቀልቢ ውልቲ ምቕላብ ሕልሚ ውልቲ ምሕላም ፍቕሪ ውልቲ ምፍቃር ስሜት ውሉድ ምስማይ ተስፋ ውሉድ ምትስፋው ድማ ሓዘን ተወሊዱ። በዚ መጺኡ ኣይብሎ መዓስ ተኸዊኑ ኣይውዕሎ እስኻ እውን ኾኖ መን ኢኸ ክኣምኖ? ካብ መዓልታት ኣብ ቀዳም ምስ ሓደ ወዲ ኣዳም እቲ ዝሕሻ መሪጻ ንምርዓ መደብ ሓንጺጻ። ዕድሜኻ ኣብቲ ንልበይ ይዕሰለ ንልብኻ ድማ ድበ ጋቢ ኾንካ ከተምቖኒ ሓወይ ኣይትፈልየኒ ቢላ ዕድመ ሰዲዳ። ከይደያ ከመይ ዘይኸዳ ዕሰልየ ተባሂሉ ኣሲራ ጋማ ነታ ካልአይቲ ደይ ሕጂ ዶ ጸሊያ? ከይደያ ከመይ ዘይኸዳ ዕሰልየ ተባሂሉ ኣሲራ ጋማ ነዛ ካልአይቲ ደይ ሕጂ ዶ ጸሊያ? ሕራይ እምበኣር ኣቤ ኣብ መራኸቢ ብዙሃን ቀጻሊ እትወርዶም ጽሑፋት ኣብ ደቂ ኣንስትዮ ፍሉይ ሓልዮት ኣለካ። ካብ ምንታይ ዝተበገሰ እዩ? ገለ ገለ ሰባት እንታይ ይብሉ? ኣብ መንጎ ዋልድ ተዓቢኻስ ፍቕሪ ዋልድ ህልወካ ይብሉ። እናትካ ግን ብዝያዳ ባዕልካ እንተብራህካልና፣ ብዝያዳ ኣብቲ ገሳጥን መሃርን ዝበልካዮም ጽሑፋት ኣብ ደቂ ኣንስትዮ ጽቡቕ ኣረኣእያ ኣለካ። ካብ ምንታይ ዝተበገሰ እዩ? እዋ፣ እቲ ዝበልዎ ሓቂ ክኸውን እዩ። ኣጋጣሚ ነገር ዕድል ኮይኑ ግን ናብ ብዙሓት ደቂ ኣንስትዮ ዘለዎ ኣሕዋት እየ ተወሊደ። ግን ብሓፈሻ እሱ ዘይኮነ፣ ጓል ማለት ኩልና ኢና ማለት እዩ። ብዘይ ጓል ኣንስተይቲስ ህይወት የለን። ኣደ፣ ሓፍቲ፣ ሰበይቲ፣ ኣፍቃሪት፣ ኩሉ ነገር ማለት እዩ። ጓል እንተዘይትህሉ ነይራ ወዲ ኣሎ ክብል ዝኽእል ድፍረት የብለይን። ስለዚ፣ ኣሕዋትና እየን፣ ኩሉ ግዜ እንዳተመላላእና ብዘይ በንካ እቲ ናብራ ክሰፍሕ ስለ ዘይክእል፣ ምናልባት ብኸምኡ ካብ ከምኡ ተገዳስነት እዩ። ምናልባት፣ ብዙሓት ሰባት ከምዚ ድኹማት ስለ ዝኾና ንዐን ንምትብባዕ ንምባል ኢሉ ዝገብሮ ወይ ዝዛረቡ ሰባት ክህልዉ ይኽእሉ እዮም። ግን ኩልና ኣብ ናተይ ኣተሓሳስባ ኩልና ማዕረ ኢና ዝብል ገምጋም ኣለኒ ወይ ከምኡ ክብል ይደፍር ማለት እዩ። ስለዚ ብኸምኡ እዩ እቲ ጎስጓስ ወይ ከዓ ተበግሶ ዝገበርኩ። ናተን ዕብየት ናትና ስለ ዝኾነ ግድን ከተግብሮ ኣለኒ ዝብል ሓሳብ ገይረ ድማ ብኸምኡ ይሰርሓሉ ኣለኹ ማለት እዩ። መሰልና ይቕሬቶ ኣቢ፣ እዛ ሕቶ ውፅእ ኢላ ኣብ ነብስኻ ትምልከት ሕቶ እያ። ኣቐዲምና ይቕሬታ ሓቲትና ኢና። ከም ሰብ ሓደ ስነ ጥበባዊ ከመስሎ ዝኽእል ኣለዎ ይበሃል በቲ ናትና ሕብረተሰብ። በዚ ኣብ ዘለና ኸዓ ንዝመሰለ ይምሰል ንፅሑፋት እዩ የገድስ ይብሉ። ሕጂ ካበየኖት ዓለም ኢኻ ንስኻ? ንኣብነት፣ ብኤክስተርናል ዝርእየካ ሰብ ንክገልፀካ ከቢድ እዩ። ኣልሜኖ፣ ሕጂ መፅሓፍ ከም ዝፀሓፍካ እውን ዘይፈልጡኻ ሰባት ኣለዉ። ካብኡ ሓሊፉስ ከምዚ ዓይነት ዕሙቕ ዝበለ ሓሳባት ከም ተፍሪ፣ ኣብዚ ሕብረተሰብ ኣስተዋፅኦን ኣበርክቶን ከም ዘለካ ኣብ መገዲ ርእዩ ዝኣምን ሰብ የለን። ዝገርሞ ይህልውን ሕጂ ምስ ረኣየካ። ሕጂ ደጋዊ ንሓደ ስነ ጥበባውስ ደጋዊ ትርኢቱ ክገልፆ ስለ ዝኽእል ሲ ኣብኡስ ቁጣበ እንተዝግበር ዶ ትብል ወይስ ሓሳባቱ ጥራይ ዘገድስ? ኣብዚኣ ስፍሕ ዝበለት መብርሂ ክትህበኒ ምደለኹ። እዋ፣ ሓቅኻ ኣለኻ፣ ኣይተጋግኻን። መብዛሕትኦም ሰባት ብደጋዊ ትርኢት እዮም ዝመዝኑኒ፣ ብዘይካቶም ኣብ ዙርያይ ከቢቦም ዘለዉ መቕርበይ ማለት እዩ። ሕጂ ከም ናተይ ርእይቶ ንሰብ ብደግኡ ክትመዝኖ የብልካን። እቲ ዘገድስ እቲ ዝዛረቦ ሓሳብ ወይ እቲ ዘተግብሮ እዩ። ንኣብነት ክበካ፣ ሓደ ዶክተር ሽጋራ እንዳሰሓበ ክጸንሐካ ይኽእል እዩ። ብሽጋራ ሓሚምካ እንድሕር መጺኻዮ ግን መድሓኒት ክበካ ይኽእል እዩ። ስለዚስ ንሓደ ሰብ ብኸምኡ ክትመዝኖ ኣይትኽእልን ኢኻ ዝብል ገምጋም ኣለኒ። ስለዚ መብዛሕትኦም ሰባት ምናልባት ከምኡ ክመዝኑኒ ይኽእሉ እዮም። ንሰብ ግን ብደጋዊ ትርኢቱ ዘይኮነ እቲ ውሽጣዊ ወይ ከዓ እቲ ዘተግብሮ ነገራት ወይ ከዓ እቲ ንሱ ዝዛረቦ ሓሳብ ከምኡ ከተተግብር ትኽእል ኢኻ። ከም ስነ ጥበባዊ ግን ብዙሕ ክትመስል፣ ንብዙሓት ነገራት ክትመስል እውን ተኽእሎ ኣሎ ማለት እዩ። ነቲ ሕብረተሰብ ከይሓሰኻ ማለት እዩ። ስለዚስ እዚኣ ዝያዳ ክትበርህ ዘለዎ መብዛሕትኡ ሕብረተሰብና ከምኡ እዩ፣ ንሓደ ሰብ ብደገ ይመዝኖ፣ እዚ ከምዚ ይመስል፣ እዚ ከምዚ ይመስል ዝብሎ፣ ቀሪቡ እንተዝመዝኖ ዝብል ሓሳብ ኣለኒ ወይ ገምጋም ኣለኒ። እዋ፣ በዛ ናይ ሎሚ መዓልቲ፣ ካብዛ ቅድስቲ መጽሓፍካ ዝርእይዋ ዘለዉ፣ ሕጂ ምስ ረኣይዋ ዘንብብዋ እውን ኣይሰኣኑን እዮም። ቅድሚ ሕጂ ዘንበብዋ እውን ክህልዉ እዮም። ኣብቲ ምስሊ ንሰብ ከም ዘይገልጾ እውን ከተብርሃሎም ትኽእል። ሕራይ እምበኣር ኣቤ፣ ናብ መጽሓፍካ ክመልሰካ። መጽሓፍ ሚዛን እምነት ኣብ ክውንነት ድያ ወይስ ኣብ ፈጠራዊ ህይወት እያ ተመርኪሳ? ገለ ዶ ምበልካና ካብዛ መጽሓፍካ? እወ፣ ጽብቕቲ ሕቶ እያ። መብዛሕትኡ ሰባት እኳ ከምዚ ኣባይ ዝተተግበረ ገይሩ እዩ ዝወስዳ። መብዛሕትኦም ሰባት ከምኡ ዝብል ርድኢት ኣለዎ። ኣብቲ ሓቂ እንተመጺኻ ግን ኣባይ ኣይኮነትን። ግን ከኣ ፈጠራን ሓቀኛ ታሪኽ ህይወትን ዝተሓወሳ እያ። ከምዚ ሓደ ግዜስ ኣብ ሓደ ቤት መግቢ ኣትየስ ከምዚ ወድን ጓልን ነይሮም ኣብኡ ዝኾነ ዕላላት ገለ የዕልሉ ነይሮም። እቲ ወዲ ይነብዕ ነይሩ፣ ከምዚ እንዳ ባር ዓይነት እቲ ገዛ። ሕጂ ካብኡ ብዙሕ ብዛዕባ እዛ መጽሓፍ ዝዘንቱ ነገራት ሓደ ቁሩብ ዝኸውን ሰሚዐ ማለት እዩ። ካብኡ ገዛ ምስ ከድኩ ንእሽተይ ጽሑፍ ጽሒፈ ካብቲ ዝተዛረብዎ ነገራት፣ ብድሕሪኡ እታ ቅላጸ ማለት እዩ። ከምዚ ንሳ ጠሊማቶ፣ እቲያ ጓል ጠሊማቶ ከም ዝኸድዐት መወዳእትኡ ብሕማቕ ከም ተደምደመ ገለ መለ እያ ትገልጽ ነይራ። ከስፍሓ ኣለኒ ብዝብል ሓሳብ ድማ እንዳመላእኹ እንዳሰሓብኩ ስሒበ ኣብቲ ናይ መወዳእታ ኣብጺሐያ ማለት እዩ። ሕራይ እምበኣር፣ ብዕላል ኩላ ምእንታን ከይትውድኣ፣ ክቡራት ተኸታተልቲ መደብና፣ ሚዛን እምነት እትብል መጽሓፍ ኣብ ዕዳጋ ወሪዳ ነዊሕ እዋን እያ ገይራ ዘላ። ነዚ ትስፉው መንእሰይ መተባብዒ ዝኸውን፣ ዘንብብ ይዕንብብ ከም ዝበሃል ከኣ ኣንቢብኩም ሃናጺ ዝበልኩሞ ርእይቶን ነቐፌታን ክትህብዎ በዚ ኣጋጣሚ ንምሕጸነኩም። እምበኣር ንዓና ዕረፍቲ ንዓኹም ከኣ መዛነይ እትኸውን ብስነ ጥበባዊ ጽጋብ መሓሪ እተገጥመት ዕላል ሎሚ ምሸት ትብል ግጥሚ ነዛ ሓጻር መሰጋገሪ ከተስተማቕርዋ ይዕድመኩም። ሰናይ ምክትታል። ድሕሪ ሓጻር መሰጋገሪ ናብ ዕላልና ክንምለስ ኢና። የቐንየለይ። ዕላል ሎሚ ምሸት። ውሽጠይ ዝዓቖሮ ኣውዒለ ዘሕድሮ ገበታ ናፍቖተይ ናይታ ለዋህ ኣደይ ገንፊሉ ገናፊሉ ዝኽርታት ሓዚሉ ኣብ ቅድመይ ቅጅል ኢሉ። እቲ ዝኽሪ ዝኽሪ ቀደም ንድሕሪት መሊሱ ብዘይቀልዓለም መንፈሰይ ረሚሱ ፈፈው ምስ ኣበለኒ፣ ያኢ መለሳ እንተኾነኒ፣ ቴለፎን ኣልዒለ ደጋጊመ ደዊለ። እዚ ኤሪተል እዩ። ብኽብረትኩም ጸኒሕኩም ደውሉ። ኣድመጸት ቴለፎን። ተስፋ ከይቆረጽኩ ክሰልጠኒ መታን እናተኸራኸርኩ ደጋጊመ ድሕሪ ምፍታን፣ ሃለው፣ ሃለው፣ መን ኢኻ? እቋራረጽ ኣሎ እቲ ድምጽኻ። ኣንታ ብሩኸይ እንታይ ኢኻ ትብሎ? ወላ ዋላ ይስማዕን ኣሎ። መለሰት ኣደይ፣ ኣደይ ዝሓላል። ኣነ ኣነ ኣደይ፣ መለስኩላ ብግደይ። ኣንታ ድራረይ፣ ከመይ ኢልካ ቀኒኻ? ጥፍእ እንተልካስ ኣይተሻቒለ እንድየ ኢለ ኣለኻ። ደሓን እየ ኣደይ መዓረይ። እወ ሓቅኺ ነዊሕ እየ ጠፊኤ። ከም ትሻቐሊ ከኣ መዓስ እሞ ዘንጊዐ። የግዳ ናብራ ስደት ከምቲ ትፈልጥዮ፣ ዘይከም ትጽበዮ፣ ዘይከም ትምነዮ፣ ጸሊእካ ኣይትገድፎ፣ ፈቲኻ ኣይትዓዮ እንዳኣሉ ኮይኑኒ። ስምዕኒ እንደ ግዳ፣ ኣቦይከ ከመይ ኣሎ? ኣይ፣ ናይ ኣቦኻ ገዲፍካ ተዛረብ። ኣይጠዓሞምን በዚሕዎም ከርተት። በቲ ሓደ ነዊት፣ በቲ ሓደ ብረት። ክልተ መግዛእቲ ኣብ ሓደ ወቕቲ። ማሕረስ ብመዓልቲ፣ ዋርድያ ብለይቲ። ኣረ እስስ ክኢሎሞ ነይሮም። እንተ ናፍቖትኩም ግን ምሒር መሪርዎም። ምሳኹም ውዒሎም፣ ምሳኹም ምሕዳሮም። ስእልኹም ይርእዩ እሞ ስዕም የብልኹም ድርዝርዝ ኣቢሎም። ኣነ ኸኣ ምስኦም እጥምትን እሞ ጥምት ክኣብሎም። ኣብቲ ዕሩቕ ቤትና ዝእብድ ዘይብልና ፍታሕ ንዘይነምጽእ ተታሒዝና ንነብዕ ምስ በለትኒ፣ ቴለፎን ኣብ እዝነይ ኣልጊበ፣ ገጸይ ብንብዓት እናተሓጽበ ትም እየ ዝበልኩ። ሓላለይ ድማ ቃለይ እያ ትጽበ። ድሕሪ ቁሩብ ምጽባይ፣ ኣለኻ ዶ ድራረይ? ደገመትለይ። ኣነ ድማ ዝብላ ጠፊኡኒ፣ ኣለኹ ኣድመጽኩ፣ እናተረድኣኒ ኣብራኸይ ክጠልማኒ። ኣንታ ድራረይ፣ ኣሕዋትካኸ ከመይ ኣለዉ? ተዕልሉ ዶ ትራኸቡ? ትሳነዩ ዶ ኣለኹም ትላዘቡ? ምስ ሓተተት፣ ፈልቁታት ጽምኢ ውሽጠይ ነዝዕታት ፈለጉ፣ ከይባጽሕ ከይሽውት ዘባድሙ ዝህጉጉ፣ ጫሌዳታት ስነ ሓሳብ ከይጣመር ከይዋሰብ፣ ቃሬዛ ስግር ማዕዶ በለጸ ምስ ከሓዶ፣ መላጸ ስሕለት ደዓሽ ካህን ምስ ሓንገደ ፍትሓት፣ ውዕሎ ኣጻምእ ምድረ በዳ ምስ ረሰዓቶ ዝያዳ፣ ሕሉፍ ዛንታ ኣቤል ብስሕተት ናይ ቃኤል፣ ምምካሕ ምቁንጻብ ዘዝመስለካ ሓሳብ ምቕማጥ፣ ጠመተ ትኩርናዕ እናሻዕ ክመናናዕ፣ ኣንፈት ዝመድረኽ ጎምጺጹ ንክውንነት ጓዕጺጹ፣ ምንጭና ካብ ሓንቲ ማህጸን ከመይ ኢልና ንናጻጸል? ኢለ ኣብ ሓሳብ ጥሒለ፣ ጽወያ መጺኒ ከም ዘለዎ እቲ ዘሎ። ትፍለጦ በቃ ከምቲ ሕሉፍ ትኽኣሎ። ኣበይሲ ክትስሕቶ ኢላ፣ ነቲ ዘለዋ መሊሱ ከጋደላ እምበር ኢለ፣ ለማጽ ንደገ ጨጓር ንውሽጢ ውሒጠ፣ ትም እየ መሪጸ። ወሲኸ ከኣባ። ዓው ኢለ ኡይ ኣዳሚጸ። ድምጸይ ኣጋዊሐ መሬት ጨዲደ። ኣብ ሰልሚ ሓሳባት ጋህዲ ኣቃሊዐ። ቴለፎን ካብ እዝነይ ወደቐ። ሽዑ እዩ ተረዲኡኒ መስመር ከም ተዓጽወ። ግን ኣደይሲ ሰሚዓትኒ ዶ ትኸውን? ምስማዓን ብዘይ ምስማዓን ብዘየገድስ፣ ንቃንዛኣ ደቢሰ ህላወይ ከውሕስ፣ ፍቕሪ እናዘመርኩ ኣብ ሕድገት ተማዕቂበ፣ ክህሉ እየ ኣብቲ ንቕሎ ኣሕዋተይ ሓቒፈ ኢለ ደምዲመዮ። ኣቤ፣ ኣብዚ ዓዲ ብዙሕ ተበግሶን ጎስጓስን ናይ ጥበብ ተገይሩ፣ ብዙሓት ማሕበራት ይቖማ ይፍንጥሓ፣ ከምቲ ሰናይ ምንዮት ኣይከውንን። ግን ኣብዚ ምትእኽኻብ ወይ ከኣ ናይ ጥበብ ተበግሶ ኣብ ሃገረ እስራኤል ኣቢ እንታይ ኣስተዋጽኦ ኣለዎ ወይ እንታይ ዘበርከትካዮ ነገር ኣለካ? እወ፣ እዛ ዓዲ ከምቲ ትፈልጦ ብጣዕሚ ከቢድ እዩ። ኣጋጣሚ ብተስፋ ኢና ንነብር ዘለና ታተ እንዳበልና። ኣብ መጀመርታ ኣብዚ ናይ መደብ ስነ ጥበብ ተስፋ ምስኦም ቁሩብ ጀሚረ ነይረ። ብድሕሪኡ ግን ኣጋጣሚ ብስራሕ ምኽንያት በቲ ኩነታት ዘለኒ ናተይ ናይ ውልቃዊ ህይወት ከዓ ካብቲ ጣሽሙ ተዓብየ ሕጂ ብውልቂ ዝነጥፍ ዘለኹ ማለት እዩ። ኣጋጣሚ ግዜ ኣብ ዝረኸብኩሉ ከዓ ኣብ ጽምዋ ድዩ ወይ ከዓ ኣብ ገዛይ ኮይነ ይጽሕፍ ወይ ከዓ እቲ ጥበብ ዘለዎ የስተማቕር ማለት እዩ። ብሕጂ ግን ከምኡታት ከምዚ ማሕበራት ገለ እንድሕር ሃልየን ኣብኡ ኣትየ ክሳተፍ ደስ ይብለኒ ማለት እዩ በዚ ኣጋጣሚ። ሕራይ እምበኣር ኣቢ፣ ኣብዚ ዘለናዮ ስደት መንእሰያት ባህልን ልምድን ሕብረተሰቦም ኣጥፊኦም ኣብ ናይ ባዕዳዊ ባህሊ የምርሑ ኣለዉ። ከም መንእሰይ መጠን ጥራይ ዘይኮንካስ ከም ሓደ ስነ ጥበባዊ እቲ ክኾንዎ ዘለዎም ምኽርኻን ማዕዳኻን ወይ ከዓ እቲ ዘለዎ ሃዋህው ስለምንታይ እዩ ናብኡ ዘምርሕ ዘሎሲ ናትካ ትዕዝብቲ ክትገልጸልና ምፈተኹ። መጀመርያ ኩሉ ሰብ በባህሉ ኣለዎ፣ በባህሉ ዝሕበነሉ ባህሊ ኣለዎ። ንሕና ከዓ ኣካል ከምቲ ሕብረተሰብ መጠን ናህና ባህሊ ኣለና፣ ናይ ኣቦታትና ናይ ኣቦሓጎታትና ዝጸንሐ ማለት እዩ። ስለዚ ነቲ ባህልና ከነኽብሮ እዩ ዘለና። ግድን ምዕራባዊ ባህሊ ገይርዎ ኢልና ነተግብር እንድሕር ኮይንና ብዙሕ ነገራት እዩ ኣብ ስነ ጥበብ ዝካየድ ዘሎ። እቲ ኣብ ስነ ጥበብ ዝነጥፍ ሰብ ከዓ ከምዚ ጌላ ናይቲ ሕብረተሰብ ስለ ዝኾነ ብመንፅሩ ከምዚ መስትያት ናይቲ ሕብረተሰብ ዝኾነ ኣብ ህዝቢ ዝገብሮ ወይ ኣሉታዊ ሳዕቤናት ሕማቕ ክኸውን ይኽእል እዩ። ስለዚስ ካብቲ ባህሊ ክንወፅእ የብልናን እየ ዝብል። ከምዚ ክብል ከለኹ ግን ብኣጋኑ ናብቲ ባህሊ ክንእሰር ማለት ዘይኮነስ እቲ ሕማቕ ሕማቕ ነገራት ብናትና ኣተሓሳስባ ወይ ከዓ ብናትና ሕልና ዘይቅበሎ ነገራት ክንገብሮ ወይ ከዓ ክንድግፎ የብልናን ዝብል ኣረኣእያ ኣለኒ። ሕራይ፣ ኣርቲስት ኣብርሃም ገብረሃዋርያ ኣቢ፣ ሚዛን እምነት ናብ ዝግብኦ ዶ ዛዝያ ወይስ መዕለቢ ረኸብካላ? ናተይ ርእይቶ ወገን ገና ብዙሕ ርእይቶ ዝጽበ፣ ምኽንያቱ ገና ዘይተደምደመ ሓሳብ ወይ ከዓ ዘይተደምደመ ተግባር ክህልዋ ይኽእል እዩ። ኣነ ከም ሰብ ጽሒፈ ኣለኹ፣ እቲ ርእይቶ ከዓ ካብ ህዝቢ ማለት እዩ። ከመይ ይግምግማ ወይ ከዓ ናብ ዝምልከቶ በጺሓ ዶ ኣይበጽሐትን ዝብል እቲ ሓሳብ ካብቲ ህዝቢ እየ ክቕበል ዝኽእል። እቲ ርእይቶ ናይቲ ህዝቢ ንዓይ እቲ ርእይቶ ናይቲ ህዝብስ ከምዚ ኣብቲ ዝምልከቶ በጺሓን ኣይበጽሐትን፣ እቲ መስትያት ናቱ እዩ ንዓይ ነጸብራቕ ማለት እዩ። እወ፣ ኩሉ ግዜ ሓደ ስነ ጥበባዊ መለክዒታቱ ኦድየንስ እዮም። ካብ ኦድየንስ ክሳብ ትጽቢት ግብረ መልሲ ከዓ ቀጻሊ ከም ዝከታተሎ ኣብዚ ሜድያ እኮ ብዙሓት ቲፌዞን ብዙሓት ተኸታተልቲ እዮም ዘለዉኻ። ኣብኡ ከዓ ብዙሕ ነቐፌታ ወይ ከዓ ንዓኻ ዘተባብዑ ኮመንት ትረክብ ትኸውን። ከም ኣብርሃም ኣብ ሓንቲ ስራሕ ጥበብ ሓጺርካ ምትራፍካሲ ዘይተገዳስነት ድዩ ወይስ ሕጽረት ባጀት? ከምቲ ኩሉ ህዝቢ ዝፈልጦ ኣብ እስራኤል ዘሎ መነባብሮ እቲ ኣዝዩ ዝኸፍአ ህይወት እዩ። ማለት ውልቃዊ ህይወት፣ ካብቲ ስነ ጥበብ ተኣሊኻ ውልቃዊ ናብራኻ ክትገብር እዩ ዝደፋፍኣካ። ዝኾነ ዘተባብዕ ኣካል ወይ ከዓ ዘተባብዕ ነገራት ስለ ዘየለ ግድን ኢኻ ካብቲ ስነ ጥበብ ዋላ እንተዘይተኣለኹስ ወይ ናብቲ ናብ ሚድያ እንተዘይወጻኹ ብውሽጢ ዝሰርሖ ስራሓት ኣለኒ ማለት እዩ። ብሕጂ ከዓ ከምኡ ዘዳለኽዎ ነገራት ኣሎ። ቀረባ ግዜ እንተረኺበ ክዳሉ ተስፋ ኣለኒ ማለት እዩ። ብዓብዩ ከዓ ኣብቲ ምስቲ ናይ ቴክኖሎጂ ምኽንያት ማለት እዩ ብዙሕ ሜድያታት እዩ ዘሎ፣ ከም በዓል ፌስቡክ ዝኣመሰሉ። ኣብኡ ከዓ መዓልታዊ የበርክት እየ። ግን እቲ ቴክኖሎጂ ስለ ዝጸለወና ኢና ከምኡ መብዛሕትኡ ሰብ ዳርጋ ኣብ መጽሓፍ ምንባብ የለን፣ ብዘይካ እቲ ኣብ ገለገለ ዘሎ ማለት እዩ። That's why ብኸምኡ እየ ኣነ ናብ ሶሻል ሜድያ? ናብ ሶሻል ሜድያ ዘንብየ ማለት እዩ። ሕራይ፣ የቐንየልና ኣቢ። ክቡራት ተኸታተልትና፣ ሕጂ እውን ንዓኹም ዝበልናዮም ስነ ጽሑፋት ኣዳሊና ኣለና። መንጎ መንጎ ነቕርበልኩም ኣለና። ከምቲ ወትሩ ከነቕርበልኩም ዝጸናሕና፣ ሕጂ ኸኣ ብስነ ጥበባዊ ገሬ ሽመንዲ ተተስፍየዮ ትብል ግጥሚ ሒዘልኩም መጺአ ኣለኹ። ድሕሪ እዛ ሓጻር መሰጋገሪ ናብ ዕላልና ክንምለስ ኢና። ሰናይ ምክትታል። ተተስፍየዮ። ንግጠም ዝብል ላፊተ ጸላም፣ ክፈጥን ዝጎይ ንዕምቆተ ሰላም። ከም ኮኾብ ጽባሕ ወትሩ ጽባሕ ጽባሕ፣ ንርዕመት ህላዌ ፍጹም ዘይክማህ። ኣለ ሓዊ ኣለ መረወ፣ ኣብቲ ማእኸል ነግሒ፣ ርዒሙ ንምንባር ርየ ዝሰኣነ። ኣብ ምድሪ መን ንምድሪኸ ንመን ዝብል ሕቶ ተመሊስሉ ድዩ ሓታቲ? ኣብቲ ግጥም ዕትበት ትጸምኢ። ካብ ዘይተመለሰ ከመይ ቢልካ ይትከዝ? ካብ ዘይተፈወሰ ከመይ ቢልካ ይድቀስ? እናበለ ሓንሓነ ክቑዝም። ስእነት ብምስሳኑ ስኒት ተሓሪሙ፣ ሓርነት ብምሕራኑ ሓድነት ተበቲኹ፣ ሰንሰለት ሓራምዝ ከም ካዎ ቀሪኑ፣ ብኽሳድ ሓኒቑ ትንፋሳት መሊኹ፣ ዘዳምጾ ኣውያት ዝወጽዓ። ብሎሚ ብጽባሕ ኣባጽሕ ክብጻሕ፣ ትልሚ ንኽዳድ ትልሚ ንልምዓት፣ ሎሚ ዶ ይኸውን ክኽትብ ዝምዓት? ወፍሪ እናተወፍረ ፍረ ዝሰኣኖ፣ ጎደና ከይከውን ጥዕና ዝተሰኣኖ ኢሉ ዝነግር ብኣውያት ዘዳምጽ፣ ዓትዒቱ ንጥሩምባ ዝቕብቅብ፣ ምድረ ጎደና ብስሕበቱ ዘዕምር፣ መንፈሰ ብጹሓን እዝኒ ሰማዕቲ ዝኹሕኩሕ። ተተስፍየዮ፣ ተተስፍየዮ ንሱ ንዓለሙ፣ ዋጋ ምዃኑ ንዕምረ ሕሰሙ። ተተስፍየዮ፣ ተተስፍየዮ ተስፋ ብርሃናዊ ትርኢት፣ ንሓቂ ተቢዑ ብቋንቋ ስምዒት። ተተስፍየዮ፣ ተተስፍየዮ ንጽምኣቱ ረዳኢ፣ ኣብ ህልው ኮይኑ ንቓንዝኡ ሰማዒ። ተተስፍየዮ። ሕራይ እምበር ክቡራት ተዓዘብትና፣ ኣብ ስቱድዮ ሶማ ፕሮዳክሽን ኢኹም ዘለኹም። ዕላልና ምስ ትስፉው መንእሰይ ኣብርሃም ገብረሃዋርያ ቀጻሊ እዩ ዘሎ። ንጥምቀት፣ ንሕጸ፣ ከምኡ እውን ፊልምን ኮሜድን ምስ እትደልዩ፣ ሶማ ፕሮዳክሽን ይኹን ምርጫኹም። ኣድራሻና ከምዚ ዝስዕብ እዩ። ሕራይ እምበኣር ኣቢ፣ በዚ ኣጋጣሚ ኣብ መወዳእታ ክትብሎ ትደሊ ወይ ከኣ ኣብ ጥበብ ሰዊድካን ዓቢኻን ክርእዩኻ ዝደልዩ ኣባላትካን ቤተሰብካን ደገፍትኻን፣ ምስጋናኻን፣ ብሓፈሻ ኩሉ ክትብሎ እትደሊ ነገር ኣብ መወዳእታ ዕድል ንዓኻ ክህበካ። መጀመርታ ንዓኻ ኣቢ ነዚ መደብ እዚ ኣዳሊኻ ብፍሉይ ንዓይ ናብዚ መደብ እዚ ብምዕዳምካ ብልቢ ከመስግነካ ይደሊ፣ ከምኡ እውን ንመሳርሕትኻ ማለት እዩ። ብምቕጻል ንኹሎም ፈተውተይን ቤተሰበይን ደገፍተይን ማለት እዩ ብጣዕሚ ከመስግነኩም ይደሊ። ኣብ መጻኢ ኸኣ ኣብታ ርህውቲ ዓድና ብሰላምን ብፍቕርን ምስ ኩሎም ተሓዋዊስና፣ ኣብዚ ኣብ ዝማዕበለ ደረጃ ብሰላምን ቅሳነትን እንነብረሉ ህይወት ከንብረና እንዳተተስፈኹ ብጣዕሚ የመስግነኩም። ሕራይ እምበኣር ኣቢ፣ ዕድመና ኣኽቢርካ ኣብ ስቱድዮና ምርካብካ ብስመይን ብስም መሳርሕተይን ኣባላት ሶማ ፕሮዳክሽን ካብ ልቢ እየ ዘመስግነካ። ኣብ ካልእ ኣጋጣሚ ብኻልእ ቆጸራ ክሳብ ንራኸብ ካብ ልቢ የመስግን። የቐንየልና። ኣሜን። ሕራይ እምበኣር፣ ክቡራት ተኸታተልቲ መደብና፣ ከምዚ ክትርእይዎ ዝጸናሕኩም ዕላል ምስ ስነ ጥበባዊ ኣብርሃም ገብረሃዋርያ ኣቢ ኣብ መዛዘምትኡ በጺሑ፣ ሚዛን እምነት እትብል መጽሓፉ ድሮ ዓመታት ኣቑጺራ ኣብ ዕዳጋ ካብ ትወርድ፣ ነዚ ትስፉው መንእሰይ ንመተባብዒ ገዚእኩም ሓሳብኩምን ርእይቶኹም ከተፍስስሉ በዚ ኣጋጣሚ ንምሕጸነኩም። እምበኣርከስ ምሳኹም ዝጸናሕና ኣባላት ስድራ ቤት ሶማ ፕሮዳክሽን፣ ኣብ ካሜራማን ሰሎሞን ተኽልያ መፍኣ፣ ኤዲተርና እውን ከምኡ እውን ሰሎሞን ተኽልያ መፍኣ፣ ናይ ድምጺ ሱልጣን ወልዱ፣ ወዲ ወልዱ ኢና ምሳኹም ጸኒሕና። ብኻልእ ኣጋጣሚ ምስ ካልእ በዓል ፍሉይ ተውህቦ ኣብ ስቱድዮ ክሳብ ንራኸብ ሰላም ሰናይ። ምሳኹም ዝጸናሕኩ ኣብርሃም የማነ ወዲ ሱዳን። የቐንየለይ።